ካሴት ዝገበርክዎ ኣብ ጅዳ ስዑድ ዓረብያ እዩ። ኣብ ጅዳ ከለኹ ብ1985 ናይ ኤሮጳ ኣቆጻጽራ ማለት እየ ጀሚረ ማለት እዩ፣ እቲ ካሴት መጀመርያ። ግን ሙዚቀኛ ኮይነ ቅድሚኡ ብ1993 ንመጀመርያ ግዜ ኣብ ካሴት ናይ ሓጎስ ብርሃነ ሓወይ ማለት መጀመርያ ግዜ ኣብኡ ጀሚረ። ድሕሪኡ ኣብ ዝተፈላለዩ ሙዚቀኛታት ደረፍትን ኣብ ናይ በረኸት ነይረ፣ ኣብ ናይ ሃይለ ገብሩ ነይረ። ከምኡታት እናገበርኩ ጀሚረ። ድሓር ደርፊ ክጅምር ከለኹ ግን ልክዕ 85 እዩ ነይሩ። እስቲ ካብ ዘውጻእካየን ደርፍታት ዝያዳ ዝምስጠካ ወይ ድማ ዝለዓለ ትርጉም ዝህበካ ደርፊ ኣየናይ እዩ? ሙዚቃ ሓንቲ ደርፊ ፈትዋ እየ ክትብል ኣየናይ ካብ ደቅኻስ ኣየናይ ትፈቱ ከምኡ ዓይነት እዩ ዝሕቶ። ኣይተበላልጸንን ማለት እዩ። ስለዚ እታ ሓንቲ ካብታ ሓንቲ ፈትዋ ተበልኩ እታ ሓንቲ ምእንቲ ከይትኹሪ፣ ስለዚ ንኹለን ኢና ንፈትወን። ጽቡቕ። ኣብ እዋን ደርጊ ዕምባባ ኣርጉዲ ትብል ሕይል ዝበለት ግጥሚ ዘለታ ደርፊ ኣውጺኻ ኣለኻ። እስኪ ትርጉማን ንዓኣ ንምድራፍ ዘለዓዓለካን ነገር ድማ። እቲኣ ደርፊ ልክዕ ካብ ናይ ባህሊ እቲ ልምዲ ናህና ኣብ ገጠራት ዝግበር ናይ ናብራ ተሽሚያ ትገልጽ ናይ ናብራ ትሕዝቶ እዩ ዘለዋ። ኣብኡ ብዛዕባ ናይ መብዛሕታ ናይ ጉስነት እያ እተርኢ። ኣብቲ ጉስነት ብንእሽተኻ ከለኻ ከብቲ እንዳሓለኻ ከለኻ ሽዑ እቲ ኩሉ እቲ ኣብኡ ጸወታ ዲኻ እቲ ሓደ ሓደ ቀልድታት ድዩ ሓደ ሓደ ምስቲ ስራሓት ድዩ ዝኸይድ ምስ ከብትኻ ዝሰማማዕ ትሕዝቶታት ትገብሮ ንዑ እያ ትገልጽ። ኣብ ገጠር ኣተኲርካ ዝደረፍካያ ደርፊ ንጓሶት ማለት እዩ። እስኪ ብግጥሚ መልክዕ ትዝክሮ ዶ ኣሎ? ክትገጥመልና ዶ ትኽእል ዋላ ሕጽር ዝበለ? እሱ ንኣብነት ናይ ቀደም ልምዲ ረሲዕክዮ ዶ ዝብል ታሽሙ፣ ማለትሲ ናይ ቀደም ምእንቲ ከይንርስዖ ዝተገብረ ርእስቲ ማለት እዩ። መሬት ምስ ወግሐ ክወፍራ ከብቲ ኣብቲ ለምለም ጎልጎል ናይ ሕዛእቲ ጸወታ ናይ ጓሶት ዝላ ምስ ፍቲ ክበሃል ኣስቲ ማይ ቆርባብቲ። ብሒላብ ጌርና ካብቲ ማይ ዛሪ ንመልኦ ሽዑ መታን ክጸሪ ገለ ዝብል። እዚ ድማ ጤናሓ ኣብ ግዜ ማይ ክሰትያ ከለዋ ቁሩብ ካብቲ ሓደ ሓደ ቦታታት ማይ ተምጻሉ ምእንቲ ዝያዳ ጽርይ ክብለልካ ኣብ ሰሪሕካ ሓደ ታሽሙ ከተስትየን ትገብረሉ እዩ። ስለዚ እሱ ናይ ስራሕ ጉዳይ የርኢ ኣሎ ማለት እዩ። ኣብ መወዳእትኡ ጸሓይ ኣሓና ኣድሪሰን በሊዐን ጸጊበን ማለት እዩ። ኮፍ ምስ በላ ኣሓና ኣድሪሰን ኣብቲ ጽላለ ደሓር ጸወታ ሻኩ ምስቲ ያህልለ ኣዋልድ ዓደይ ድማ ክብላ ፍትለ። እታ ጸሓይ ጥንን ክትብል ከላ ጸሓይ ጠኒና ጠለስ ምስ በለ ሽዑ ገዛና ከከይድና ኩላና ንፈላለ ማለት እዩ። ጽቡቕ እዩ። መቸም ብዘይ ሙዚቃ፣ ብሙዚቃ ዘይተዋደደ ንምድራፍ የጽግም እንድዩ፣ ግን ብዜማ ዶ ቁሩብ ትወጸለይ? ኣራይ። ኣሓን ኣድሪስን ኣብቲ ጽላሌ ጸወታ ሻኩ ምስቲ ያህለሌ ኣዋልድ ዓደይ ክብላ ፍትሌ ጸሓይ ጠኒና ጠለስ ምስ በለ ክንፈላለ። እሺ፣ ኣብዚ ዝመላእኻዮ ደርፍታት ማለት እዩ፣ እዛ ሓገዝ ዝገበርካዮ እስኪ ናይ መን ናይ መን ደርፊ እዩ እሞ እንታይ እንታይ ዝብል ደርፊ እዩ? እስኪ ንተመልከትና ቁሩብ ኣብርህ ኣብለልና። እቶም ደረፍቲ ቅድሚ ሕጂ ኢንቮልቭ ዝገበርክዎም ማለት እዩ፣ ከምዚ ዝተኻፈልክዎም። እወ። ማሕሙድ ዓብደላ፣ ማሕሙድ ዋይራይ ዝበሃል፣ ተኽለ ኪዳነ ዝበሃል፣ ሓጎስ ብርሃነ፣ በረኸት መንግስተኣብ፣ ሃይለ ገብሩ፣ እምብዛ ስብሃት ለኣብ፣ ኣብ ናይ እምብዛ ኣበየነይቲ ደርፊ ቀረባ ግዜ እውን ዝወፀ ስለ ዝኾነ? ክልቲአን ቅድሚ ሕጂ ዝነበረት እታ መጀመርያ ዝሰመርኣናየን እዚኣ ካልኣይቲ ከዓ ወይዘሪት ትግራይ ትብል ንሳን እዚኣ ናይ ብርሃነ ኪዳነ ከዓ ኣብዘን ኩሉ እቲ ናይ ደርፍታት ናይ ቀደም ኣብ ሓደ ካሴት ናይ ኢንስትሩሜንታል ዝገበሮ ከምቲ ዓንቶ ዝገለፅናዮ ኣብኡ ቁሩብ ናይ ቀደም ናይ ሕወሓት ዝነበረ ደርፍታት፣ ከምኡ ናይ ገረፃዲቕ ዝነበረ ደርፍታት፣ ከምኡ እውን ናይ ካልኦት ንፉዓት ደረፍቲ ኩሉ ኣኻኺቡ ብርሃነ እዩ ዘዳለዎ። ብርሃነ። ኣነ ኣብኡ ናይ ምቕራፅን ሓደ ሓደ ከዓ ናይ ጊታር ሓገዝ ጥራይ ገይረ።